ደመቀ ዘብሉ ዘለው ዓድና ምን ናይ ትግራይ ናይ ተጋሩ ናይ ሁላትና መን ግን ክነብረሉ ወልቀቶት ቅድሚ ተሕዝና ኩናት ምድላው ይዘሎ ስለዚ ቅድሚ ኩናት እዋን ኩናትን ድሕሪ ኩናትን እንታይ መልክዓትን ኩነታትን ከጋጥም ይኽእል ናበይ ዝምዕብል ዘሎ ኣብ ልዕሊ ደደቢት ሚድያ ተጀሚሩ ዘሎ ናይ ሪፖርት ንጥፈታት ተጠናኺሩ ቅጽል ኣሎ ዲያማይ ትምጥኖ ይንገታቸው ትግራይ ታሕትልልኻ ግን እምቢ ንቕበለካ ይወልዎ ተባሂሎም بتحاو أندبوتون قدوسات تحساسبون قبل بإرتراويان تطوح بوتا خركب زخالة تقراواي تقادالاي اكتيفيست أرقاي ودبيتو زبولو دما نسمع سلام كبرات تغتادلتي قبل علي ددبيت ميديا تجمير زولو ناي ريبورت نتفتات تتناخيرو قتللو زي ميديا زي ددبيت ميديا خاب ساتلاي ددبيت يتيبون خاب يتيب نخورد ريبورت ناي مغوار كامبين اتناخيركم قتلو خالتو نز كامبين زي كحوسو طاوعي تغورو مغنياتو زي ميديا زي صرا حدነት ህዝብ ትግራይ صرا ሊቃን ትግራይ صرا አዴታት ትግራይ ትግራይ ውን በኻቢነት ከፋፊሉ አዝዩ ሓደገኛ ዝኾነ ሚዲያ ስለዝኾነ አንፃር ክብርታት ሁሉም ክብርታት ህዝብ ትግራይ ዝኾነ ደደቢት ሚዲያን ደደቢት ዩቲዩብን ካብ ሳተላይትን ካብ ዩቲዩብ ንخورድ ሪፖርት ናይ ምግባር ካምፔን ተጠናኺሩ ይቀጽል ኣብ ዓለምና ካብ ዘለው ሚዲያታት ድንቁርናን ድሕረትን ከም መደብ ገይሩ ዘቀርብ ብሕታው ሚዲያ ስለዝኾነ እዚ ሚዲያ ዙይ ብዘይ ምክትታል ስፖንሰር ብዘይ ምግባር ንተሓባበር ታንኪዩ ይቀንየለይ ለካ ለኽኮ ጌታቸውስ አቅምሲን ይሆነ አቅምሲን ኸይትብለኒ እንዲያማይ ትምጥኖ ይንገታቸው ትግራይ ታሕትልልኻ ግን እምቢ ንቕበለካ ይወልዎ ተባሂሎም ሸበጥ ደርቢሉውን ተባሂሎም ታሕትልልኻ ታይ ትገብር መጽ ካብዚኮም ለዎ ረኻው ታይለካ ብዝኮም ልዎ ነርም ሸበጥ ታሕትልልኻ አንሕና ከደብረጽን ፋንድሻዶ ሰንት ደና ንስንስ ፈቆዱ ጽርጋ ፈቆዱ ጽርጋ ነስንሱ ቀይሕ ምንጻፍ አምጹ ሰብድ ክደን ሲኑ ቀይሕ ምንጻፍ ይንጽፍ ደብረጽዮን ዳባይ ወልዱ ዳለቃ ጽጋይ ሁሉም ንሰብ ሰለስተ ምዕራፍ ጀጋኑና ገለዳ ተባለ ለዋውና ሰንሰን ደቦልና ሓደ ሰብ ጌታቸው ረዳድ በሃል ግን ታይ ገጢምዎ ፈርዋት ካብ ጥፋት ዘድሐነ ስኽኒና ንረዩ ዝበለ ታይ ገጢምዎ ስንገረን ሽልማት ፕሪቶሪያ ለኸይድኻ ሰላም ገይርኻልና ተንፊስና ዓይንኻ ስለልረአናካ ደስ ይልና ኢለም አጣቂዕምሉ እዘማኡ ሕዱሉ ኖሩ شرطت تريم رايت تريم ايام تنبلت تريم عقامديم ايخون يواي تسكسغو نبر عقبل معات كجللم زقمطوم كنغرك كله فلطم ማለት እንበር ንጌታቸው ዶ ትነክሲያ ዓለም አቀፍ ትካላት ወይ ደግሞ ዩኒቨርሲቲ አቅም ሲን ጌታቸው መስለካ أبال صمدو زخونن فتحاو أندبوتون قدوسات تحساسبون قبل بإرتراويان تطوح بوتا خركب زخالة تقراواي تقادالاي اكتيفيست أرقاي ودبيتو زبولو دما نسمع ازيو قانقوا حونت ازيو قانقوا دلاي سلام ازيو مس هزب تقراي أبقونم دو كتبل زقبر لبام قانقوا تقارو ودبيتو بوغن إرساك أي تخادن تتفاد انديان بوغن تقراي زكاد أو العلي إرساء زوج حنايا بدل بوقت تقرأ يتكحن سمعنا قالك خوينات تخيل بوم عصر ساعات تسعة شو ما تنزلوها خوينات الصوت راح يكون خوينات بجزء عشر عنوات نجيبزي مع ثمان سيرك في اللي بوقن إرساء معك سراي بوقن نور معك سراي كل اللي علي هو السبب أي ولي هذا الذي شايفين كذا فين كان نحن أنا فدينا نار كان نأوخا أيكون كانت خد تناشوا طاعات نسوق نتقعي ونحن ونتقعين هنا عقينات الزخانة إذا أنا حنت زي قبلاكن دحرت خوينات زنارة إسا عمت إرتراويان يحوات أيوم دحتو لهم كوينكا قرافت أيوم دحتو كوينكا كعالم قليلكا كفترة وهفتم ودباتم كيتقوم غيركا إيكونومي نا إرترا يعنيها زي كانت إرترا تسفح خورصو غيركا إرترا حنتي خورمي كفى بيلكا كذبي إرترا نابدخنت نابدحرت كود غيركا مشي بإسكاف خوين سلازا أنا أبزو نزي نزوم نفتحن مسلن زقالو سوزلو تغارو انتلاي ناتوم اكتيفيست خوينه أبقوني وتصو حزب تقراي دو انتبولكو من تقاقي خايب لني حنتي بقدماي والقايتنا مني قلدوا قوري صدو صدو انتنيرو
ናወልቃይቲ ናይ ራያ ልዕለ እዩ ስመላሽ ኮሚቴ ዶ ገለደ ይሉ ኮሚቴ ተዘይ ኮይንኻ ውጽኢት የለይ ኮሚቴ ዶኾን ለው ንዑ እዩ ወአስመላሽ ኮሚቴ ይልኮ ሒዙሉ ዓዱ ደመቀ ዘውዱ ታሃትመላ ደመቀ ዘውዱ ዘለዎ ዓድና ምን ናይ ትግራይ ናይ ተጋሩ ናይ ኩላትና መን ግን ክነብረሉ ወልቀቶት ጸለምቶት መን ከም መሓድሮ እሶም ባዕሎም ብህቅ ማቀፍ ኮይኖም ንዖም ዝቆጻጽር ናይ መንግስቲ ትግራይ ተሃልዩ ዘየዳሊ ዓዶም ከልምዑ ዓዶም ክዕብዩ ቅድሞኦም ዝሐልፍ የለይ እቲ በቀደማይ ተቀርጾ ነርኻ ለምለም መሬት እስቲ ጋዳብሎም ለዚኦም ሃድለው ኮልዑ ወልቀታይ ጾም ሓድር ሶም ኮልዑ ወልቀታይ ባዕሉ ፈጨጭ ኩለለው ተዓዱ ንሓባር ኣነ ለተኸይደ ክነብርለኒ ብመን በወልቀቶት ክምራሕለኒ ወልቀቶት ነትመርሐና ኢኻ ተመሪጾምኒ ክመርሕ ተርድካረ ክጠቅመና ኢኻ ተይሎም ወልቀታይ ራያ መጽዩ በልሕ ወልቀታይ በልሕ ወልቀታይ ስለ ዝኾነስ ኣየስርሐ ኣነ ክሰርሕ ባለዎ ተመሪጽናዮ ካብ ዝኾነ ተገምግሙ ዘይፈልጥ ከባቢ ሰብና ተልኣኸኒ ንዓይ ዝግምግመኒ እሱ ግን ተነኽኡ ዘይፈልጥ ናይ ዋዕሉ 23 ልዕልኡ ወረዳታት ገይሩ ናትና ኣብ ክልተ ዘዋ መቂሉ ምብራቂ ደቡብ ኢሉ ከፊልና ድምጽና ክባኽን ገይሩ ዝጻወተልና ኣካል ስቶፕ ካብ ገድም ካብዚ ተሓልፊ ይድባሃለሎ ንሓባር ትግራይ ኣለለትና በቃ አሸንዳ ናይ ደናግል ምዃነ ይፈልጥ ንደናግል አሸንዳ ናይ ጎርዞታት ደቂ ኣንስትዮ ምዃነ ዝፈልጥ እንኳ ኣብጽሕኩም ክል ይደሊ ንመላእ ህዝቢ ትግራይ ከምኡውን ክርስትና እምነት ተኸተልቲ ተሓሒዙ ስለ ዝመጽእ ንኩሎም ህዝብታት ብሓፈሻ ከዓ ሕማቕ ይጸብቕ ሃይማኖታውን ባህላውን ትሕዝቶ ስለለዎ እቲ ባህልና መሰረት እንኳ ኣብጽሕኩም ነዚ ናይ شندا بعل عبصحكم كل دلي سلام كما يغنيكم كبرات تخاتلتنا لما انتي مس ناي كل جزء ناي يا حميد يا غاشا تسفاي نغس رايا صنعت كنقبلنا ناي لما انتي صنعت فلي زبلو ابعل اشندا خوينان نيشتن هارد توك زلو انترفيو كون غاشاي تسفاي نغس رايا انقدتي تقبلخا ابزي ستوديو سلمصخا بطعم يمسكن انا ونخبرتي هاي غاشا سلاز قبرك نكو على عشندا بصحك نكو حبر بصحنا بعل عشندا بفلاي اب تግራይ تعوي لدبق بعلي لما انتي بعل عشندا ግን اب تግራይ بصلمات عشندا ان بلاك ليفل يخبر اما كرا للوا نصانه زيبلن دقنستيو اب حما دلهامتنا هليا عشندا يبحالي حزب تقاوموي حزبي ديلنا عشندا عملنا كنهي كل هلي كلنا عشندا زي هلي بزبل يزقاوم الله حزبي ابتي ناي تግራይ ባህልን ስብእናን ዛንታን ታሪኽን ዘጥፍ ዝስር ዝለለ ጉጅለ ድሕር ጉጅለ ግን ናብ ካልእ ፖለቲካዊ እንትን ይውዕል ኣሎ ተቃውሞ እቲ ብላክ ኮይን ዘሎ ናይ ህዝቢ እዩ እሱ ግን ይጥቀመሉ ኣሎ ኣዋሽንዳ መዓልቲ ከምዚ ኩሉ ግዜ ንብሎ ሓፍትና ዘውዱ ሃፍቱ ኣብ ማእኸል ኣደባባይ መቐለ ፀጉራ ሲሒቡ ኣብ መኪና እትዩ ሓንጎላ አንቲዑ ረጊጽዋ ኸይዱ ክንደይ ሜትሮ ጎሲስዋ ኸይዱ 50 ሜትሮ ዲዩ ጎሲስዋ ኸይዱ ወድ ገብረ ስላሴ ማለት እዩ ሕዚ ገብረ ስላሴ ሃፀይ ማለት እዩ ወድ ንጉስ አይከሰስም ሰማይ ታረስ ምድባል ነረ ተረት ኣብ ገብረ ስላሴ ንርኢ ኣለና ማለት ነበር ኣዛዘ ኣርሚ ኢሳን ከልተ ነይሩ ሓዘለ ሽመተግኒዩ ምክትል ኮሚሽነር ክልል ትግራይ ፖሊስ ሕዚ ወዱ ሰብ ቀቲሉ ሰብ ዝበሃል ፍጡር ብርቂ የደኾነት ቆልዓ ሸንዳ ሕልሚ ዕላማ ዘለዋ ቀቲሉ ምክትል ፖሊስ ኮሚሽን ድኾን ንመን ይክሕዝ ንመን ገበነኛ ይክሕዝ ንመን ይከሳድድ እዚ ከይተሓለመ ዝተፈትሐ እዩ ዘውዱ ሓፍትና እያ ዘውዱ ጓል ሰብ እያ ናይ ዘውዱ ፍትሒ ዘየለ
አሸንዳ መጽዩ አሸንዳ ካልአይ ጊዜ አንበር ሐሊፎ መስልን ሰልሳይ ተሽናሰት ሐሙስ ነይሩ ሐሊፉ አምናይ ዘውድ ገበን አነ በደንብ ድካተሉ ነይረ ስዊድን ኮይነ ብዙ ሓበሬታት ተውጽ ነይረ ኩሉ እንትንልዎ ወድ ገብረ ስላሴ ይዝቀተላ ኢለ ዘአውጅኹ አነ ከመይ ታርጋ ዘይብላ መኪና ከመይ ገርም ቀቲሎማ ፈልጤ ናዱኡ ንትቀታሊ ሓዋ እንታይ ይገብር ነይሩ ናይ ዝወንጀላት ንምስራዝ ክንደይ ሰፈራርሕ ነይሩ ክንደይ ሰብኸቶ በዓል እንደገና ጠፊኡ እዚ ሁሉ ንሕጊ ኣብ ሕጊ ኣብ ፍትሒ እዚ ንሪኦ ለለና ቃልሲ ሓይል ሰላም ምስኣተ ፍትሒ ክረጋገጽ እዩ ፍትሒ ዘይተረጋገጽ ትኾንካ ቃልሲ ይኾነ ዘውዱ ፍትሒ ዘይረኸበት 3 ዓመት ገይራ ማለት ኣቦኡ ከዓ ህፃውንቲ ትግራይ ገፍሎ ማለት እዩ ፖሊስ ኮሚሽን ገለብለካ ኣሎ ፌደራል መንግስቲ ዘይፈልጦ ፖሊስ ኮሚሽን የለ ጉዳይ ምሕዝነት ምስ ኤርትራ ዋላ ምስ ሱዳን ምስ ገለታት ተኣሳሲሩ ዞም ጎራብትናስ ካብ 360 ዲግሪ ዕፅዋ ክድሕኑና ድዮም ሕዚ እቲ ዋና ቀንዲ ምሕዝነት እኮ ናይ ኢትዮጵያውያን የቢት ናይ ኢትዮጵያ ጉዳይ እንዲሁ ናይ ኢትዮጵያውያን እቲ ምሕዝነት ግን ሓደጋ ዘለዎም ዓድታት እውን እኒሄው ከባቢና ኤርትራ ሓደጋ ኣሎ ቀይሕ ባሕሪ ካወረርኩኻ ኤርትራ ይትበሃል ሃገር ከመይ ከም ዝተፈጠረት ኣይፈልጣን ዘይተመረፀ መንግስቲ ይፈጢርዋ ግዛዕምዛዕ ዝብል ብጣዕሚ ህዱድ ዝኾነ ዘረባ ኤርትራስ ማለት ታሪክ እውን ከመይ ኮነን ፈዛት ማተር ናይ ኤርትራ ታሪክ ዝምልከት ከመይ ኮነን ድሕረ ባይቱ ብስሩ ግን ኤርትራ ብዝተፈጠረት ትፈጠር ሕዚ ልኡላውነታ ትፍለጥ ኣብ ሕቡራት መንግስታት ኣብ ሕቡራት ሃገራት ኣባል ዝኾነት ቦርደራ ዝፍለጥ ባንዴራ ዘለዋ ዓዲ እያ ኣብ ሕግታት ዓለም እንታይ ከም ትገብር እውን ፍሉጥ እዩ ግን በቃ ንኩሎም ሓደሽ ደሾ ቢሉ ኤርትራ ዝምልከት ዝገብሮ ዘሎ ሱዳን ከመይ ዝበለ ዓብዪ ዓዲ ፀገም እንተወዲቑ እውን ብዙሕ ፈለኪሙ ክጠፍእ ዝኽእል ዓዲ ምስ ጆኖሳይደር ተሰሊፍካ ሱዳን ምፍራስ እዩ ዝኒሆ ስለዚኣቶም እዞም ጎራብትና እውን ስጋኣት ኣለዉ ኣብ ስጋኣት ስለ ዘለዉ ኣብ ፀገም ስለ ዘለዉ ወፀላኢ ኣብ ኢትዮጵያ ዘሎ ስርዓት ፀላኢኦም ኮይኑ ስለ ዘሎ ንሳቶም ሕዚ ፀላእትና ኣይኮኑን ተናእሰ ስለዚ ኣብ ዕፅዋን ክባን ከይንወድቕ እንታይ ኢና ንጥቀም ንኽእል ምስኣቶም ዝበልካዮ ብዙሕ ነገር ኣብ ፈፃፅሞ ታሕቲ ፀገማት ተሃልዩ ክንሪኦ ኢና ይህልዎ እውን እዩ ዕርዩ ደፊኡ እውን ብዙሕ ነገር ስለ ዘየበለ ግን ትዘረባ ግን ተስፋ ጥራሕ ኣይኮነን ናይ መንግስቲ ሱዳን ይኹን መንግስቲ ኤርትራ ህዝቢ ትግራይ ብ360 ዲግሪ ተዓፅዩ ብማሕበረ ኢኮኖሚ ክደቅቕ ኣብ ዝግበር ሴራ መፍትሒ ኮይኖም ህዝቢ ትግራይ ክድግፉን ክክሕሱን ፍቃደኛታት ምዃኖም ኣረጋጊፅና ኢና ካይዳ ስርዓት ብልፅግናማ ሰራዊትና ጠሚዩ ተበተነ ህዝብና ብዙሕ ነገር ስኢኑ መበለ ብዙሕ ነገር እኮ ይገጥመና ነይሩ በቃ በዚያ ዓፅዩሎ ንሳቶም እውን ሃገራት እየን ሳተናው ዓፅየታት 360 ዲግሪ ምተኸርመና ነርና ከምኡ ኣይኮነን ትኹነታት እቲ ኩነታት ካሊእ ተቐይሩ እዩ ሕዚ ትኹነታት በጠቃላሊ ኣነ ብጣዕሚ ኣብዚ መድረክ እዚ ዝሓዝናዮ ዕላማ ዝሓዝናዮ ሓሳብ ህዝባዊ ኣጀንዳ ምዃኑ ረጋጊፅ ኣለኹ ከም መሪሕነት እውን ንባዕልና ስንቂ ዝኾነና ኣብ ህዝብና ፍናን ዝኾነና ነገር ከም ዘሎ ተዓዚበ ኣለኹ እዚ እውን ሒዘ ናብቲ መሪሕነት ክምለስ ኩሉ መራርሓ ወፊሩ እዩ ዘሎ ሓጋጊዝና ክንዕወት ኢና ክንሳገር ኢና ክብርን ሞገስን ንስዋዕትና የቕኒየለን ካብ ስርዓት ብልፅግና ዝገበሮ ምክክር ወይ በዚ ምክክር ኮሚሽን ብዝመፁ ውሳነ እህንሃል ንህዝቢ ትግራይ ዘሻቕል እዩ ወይ ከዓ ስርዓት ብልፅግና እናሃለወ እንኳን ብምክክር ኮሚሽን ብስሩት ሕገ መንግስትን ሕገ መንግስታዊ ስርዓትን እውን ትርጉም ስለዘይህልዎ ካብዚ ተመስሪትና ንስርዓት ብልፅግና ንዝሓዞ ጉዳይ ዝተፈለየ ለውጢ ከምፅእ ካብ ዝብል እንተይኮነስ ምናልባሽ እውን ምስቲ ሕዚ ሒዝናዮ ዘለና መኸተ ኩሉ መዳይ መኸተ ማለት እዩ እቲ ናይ ምክክር ኮሚሽን እንታይ ሳዕብያናት ሒዙ ክመፅእ ይኽእል ብዝብል ብኣንፃር ተነገብሮ ዘለና መኸተ ዳ እምበር ኣብ መቃቢ ስርዓት ብልፅግና እዩ ሃለዋትን ድሕነትን ህዝቢ ትግራይ ዝረጋገፅ እንተኢልና ስርዓት ብልፅግና ምስ ተቐበረ ዝህሉ ሕገ መንግስትን ሕገ መንግስታዊ ስርዓትን ዳ እምበር ብልፅግና እናሃለወ ዝህሉ ሕገ መንግስትን ሕገ መንግስታዊ ስርዓትን ማእኸል ጌርና እዚ ፅቡቕ እዚ ሕማቕ ንምባልና ከም ዘይኮነ ክትርድኡና እንደሊ ማለት እዩ ይኹን እምበር እዚ ምክክር ኮሚሽን ዝበሃል ካሊእ ጠላዕ ናይ ብልፅግና ስለ ዝኾነ እዚ ጠላዕ ብልፅግና እዚ ከዓ ህዝብታት ኣደናጊሩ ይኹን ኣብ ግዝያዊ ናይ ዓለም ማሕበረሰብ ተቐባልነት ረኺቡ ህዝቢ ትግራይ ኣብ ዝገብሮ ዘሎ መኸታ እንታይ መደናገሪ ኣጀንዳታት ሒዙ ዘሎ ዝብል ብኣንፃር ናይ ህዝቢ ትግራይ ቃልሲ ምንዋሕን ምሕፃርን ምትሕልላኽን ዝህልዎ ብፅሒት ጥራሕ ኣልዒልና ንምርኣይ ንሎማዓንቲ ሕፀር ኣቢልና ክንሪኦ ኢና ማለት እዩ እቲ ካልኣይ ሎማዓንቲ ኣብ እዋናዊ ጉዳይና ክንሪኦ ኢልናዮ ዘለና ሓይልታት ጥምረት ትምልከት ትማሊ እውን ናብ ናይ ትማሊ ምድላውና እውን እዋናዊ ኩነታት ከቕርቦ ፈቲነ ነይረ ሓይልታት ጥምረት እንብሎም ቅድም ክብል ፅምዶ ብዝብል ህዝቢ ኤርትራን
ህዝቢ ትግራይና ህዝቢ ርክባት ጀሚሩ ሕዚ ናብ ናይ ውድባትን መንግስታትን ደረጃ እናዓበየ ከም ዘሎ ዝፍለጥ እዩ ካብዚ ሓሊፉ ምስ ህዝብን መንግስትን ሱዳን ምስ ህዝብታት ኣምሓራን ንህዝቢ ኣምሓራ ወኪሉ ዝቃለስ ዘሎ ኣፈሃብን ንብሎ ወይ ከዓ ናይ ኣምሓራ ሓይልታት ናይ ፋኖ ከምኡውን ናይ ቤንሻንጉል ሓይልታት ነፃነት ናይ ጋምቤላ ናይ ሶማሊ ናይ ዓፋርን ካልኦት ህዝብታትን ጉራጌ እውን ካልኦት እጥቃትን ስሩዕ ዕጥቂ ሓይሊ ዘይብሎም እውን ስለዚ እዚ ንሕና ከም ሚድያ ኣቀዲምካ ነገራት እንታይ ክኾኑ ይኽእሉ ዝብል ግምት ናይ ምቕማጥ ኣብ ሕብረተሰብና ናይ ኣረኣያ ኣፍልጦ ንክህሉ ሓበሬታ ናይ ምሃብን ቀዲምካ መንገዲ ናይ ምምራሕን ዝምልከቶም ናይ መንግስቲ ኣካላት ናይ ሰራዊት ኣካላት እውን ነገራት ጥንቃቐ ንኽርእዎም ትንሳቶም ዝሰርሕዎን ዝገብርዎን ዘለኹም ዘሎ ኮይኑ ግን ብፅሒትና ከም ሚድያ ከዓ እቲ መንገዲ ምርኣይ ስለ ዝኾነ ኣብዚያት ቅድሚ እቲ ስሩዕ ናይ ፅምዶ ቅድሚኡ ዘሎ ኣብቲ እዋን ፅምዶ ዝህሉን ወይ ከዓ ድሕሪ እዋን ፅምዶ ወይ ከዓ ቅድሚ ትሕዝና ኩናት ምድላው እዩ ዘሎ ስለዚ ቅድሚ እቲ ኩናት እዋን ኩናትን ድሕሪ ኩናትን እንታይ መልክዓትን ኩነታትን ከጋጥም ይኽእል ናበይ ዝምዕብል ዘሎ እንታይ ዓይነት ዕድላት ሒዙ ይመፅእ ኣሎ ክልተ ዕድላት ከ እቶም ዕድላት ፀንጊዕካ ንምጥቃም ኣብ ማእኸል ከዓ ከጋጥምዎ ዝኽእሉ ፀገማት እንታይ እዮም ዝብል ትማሊ ጀዋር መሓመድ ያው ትፈልጥዎ ኢኹም ኩልኹም ንጀዋር መሓመድ ያው እዚ ሚድያ እዚ ማእኸሉ ፍሉጥ እዩ ናይ ዩቱብ ዕድል ዘለዎ ማሕበራዊ ሚድያን ዝከታተል ስለ ዝኾነ ጀዋር መሓመድ ኣብ ናይ ፖለቲካ ኢትዮጵያ ከዓ ብዝግባእ እንፈልጦ ሰብ እዩ ስለዚ ትማሊ ፀረ ኣብዪ ኣሕመድ ይቃለስ ነይረ እየ ተኣሲሩ ፅምዶ መልሲ ምሃብ ምጅማሩ ዝብል ብክልተ መንገዲ ፈሊና ክንሪኦ ኢና እቲ ሓደ ፅምዶ ንኩሉ ፅምዶ ፅምዶ እንዳተባሃለ እናበለ ዘለፋልፍ ዘሎ ፀረ ግፍዓውያን ዝኾነ ውዳበ እዩ ኣብ ፅምዶ ውሽጢ 9 ድርጅታት ከም ዘለው እንዳገለፁ ነይሮም መራሕቲ ናይ ፅምዶ ብፍላይ መራሕቲ ትግራይ ዶክተር ደብረፅዮን ባዕሉ ኣብ ፅምዶ ውሽጢ ክንደይ ውዳበታት ከም ዘለዋ ብደንብ እንዳገለፀ ነይሩ እዩ ዘመነ ካሴ እውን ፓርሻሊ ገሊፅዎ እዩ ዝብል እምነት ኣለኒ መነመንዮም ኣብ ፅምዶ ዘለው እቲ ዝተጀመረ መልሲ መሃብከ እንታይ እዩ ዝመስል ከመይ ጌርና ኢና መልሲ መሃብ ተጀሚሩሎ ንብሎ ዘለና ዝብል ካቕምጠልኩም ኣብ ፅምዶ ኣብ ኢትዮጵያ ውሽጢ ዘለዋ ብሄራት ናይ ናፅነት ተቃለስቲ ኣለዎን ብታሕቲ እንተጀሚርና ኦሮሚያ ኣሎ ናይ ኦሮሚያ ናይ ሶማሊያ ናይ ቤንሻንጉል ናይ ጋምቤላ ናይ ዓፋር ናይ ኣገው ናይ ቅማንት ናይ ኣምሓራ ብዓብይኡ ትግራይ ኣለዋ እዚአን ብደንቢ 9 ፅምዶ ፈጢረን ኣለዋ ህዝቢ ንህዝቢ ርክብ ናይ ሰላም ምንቅስቃስ ናይ ሰላም ፎረም ብብዙሕ መልክዑ ይፅዋዕ ኣሎ ግን ኦረዲ ፅምዶ እዩ እዚ ኣብ ሃገር ውሽጢ ዘለዋ እዩ እቲ ነቲ ፅምዶ ኣብ ውሽጢ ኢትዮጵያ ንሕና እውን ኣብ ውሽጢ ኢትዮጵያ ስለ ዘለና እስካዕ ሕጋዊ ዝኾነ ምፍልላይ ዝግበር ስለዚ ተን 9 ኢትዮጵያ ውሽጢ ኣለዋ ኢሎም ዝገልፅዎን ዝነበሩ እዚአን እዩ ነገር ግን ኣካል ፅምዶ ዝኾኑ ብዝተፈላለየ መንገዲ እናተገለፀ ዝፀንሐ ብስሩ እውን ፅምዶ ክጅመር ከሎም መንጎ ትግራይን ኤርትራን ስለ ዝተጀመረ ኤርትራ እውን ኣላ ሱዳን እውን ኣካል ፅምዶና እያ ሕዚ እቲ ናይ ኢትዮጵያ ውሽጢ ዝበሃል ናይ ዘን ብሄራት ናይ ናፅነት ሓይሊ ኦረዲ መልሲ መሃብ ጀሚር እዩ ብኢትዮጵያ ደረጃ ዝግለፅ ዘሎ ኣብ ተፈላለዩ ሚድያታት ትርእይዎ ናይ ትግራይ ሰራዊት ናብ ጋሸና ኣትዩ ዝብል እዩ ናይ ትግራይ ሰራዊት ናብ ጋሸና ኣትዩ ናይ ዓፋር ሰራዊት በዚባ እንተሓለፈ ናይ ቤንሻንጉል ሰራዊት ሱዳን ሒዙባ እንተኣተወ ይብሉ እዚኦም ኣይኮነን ክነግረኩም ደልየ ሕዚ ናይ ትግራይ ሰራዊት ዝበሃል የለን ናይ ዓፋር ሰራዊት ዝበሃል የለን ናይ ፅምዶ ወይ ናይ ጥምረት ሰራዊት ኮይኑ እዩ ዝኸዘሎ ኦፍኮርስ ናይ ትግራይነቱ ወይ ናይ ኣምሓራነቱ ክለዓል እዩ ወይ ትርጉመ ይህልዎን ኢለ ኣይኮነን ንሕዚ ግን ነቲ ናይ ሓባር ፀላኢ ንምድምሳስ ናይ ግድን ምሕባር ምፅማድ ምጥማር ስለ ዘድልዮ ጥምረት ፈጢሮም ዝኸዱ ዘለው ናይ 9 ብሄራት ተወከልቲ እዮም ማለት እዩ መራሕቲ እዮም ናይ ናፅነት ሓይልታት እዮም ማለት እዩ ስለዚ እቲ ሓይሊ እውን
ናይ ናጽነት ሓይሊ ይዝባሃል ስለዚ ንሶም ይብልዎ ብዘለው እንድሕር ከድና ናይ ጽምዲ ሓይሊ ኢልና እሞ ንግለጾ ንሶም ዝብልዎ ዘለው ግን ትግራይ ባበዚን ተኣተወትና ኣከለ ባበዚን ተኣተወና እዩ በዋናነት እቲ ናይ ጽምዲ ሓይሊ ግን መልሲ መሃብ ጀሚር እዩ ዝብሎ ዘለኹ እቲ ኢንተንሲቭ ኩናት ኣብ ልዕሊ ትግራይ ዝኣወጆ ጸላኢ ነዚዩ ማለት ዓጸፋዊ